ስመይ ሳራ በቀለ ይበሃል ካብ ውቅሮ ቃለ ህይወት ይምጤ ናይ ትግራይ ሕብረት ናይ ሴቶች ሕብረት ምክትል ሰብሳቢት እየ ካብቲ ማለት ሒዝና ዓመታዊ ኮንፈረንስ ናይ ትግራይ ሕብረት ደቂ ኣንስትዮ ብቃለ ህይወት ደረጃ ኮንፈረንስ ነይርና ካብ መጀመር ካብ ዓርቢ ጀሚርና ኣቲና ሓዲርና ቀዳም ጦም ፀለት ናይ ንጎ ጦም ፀለት ነይርና ድሕሪ ሰዓት ድማ ስልጠና ደቂ ኣንስትዮን ሓላፍነትናን እንታይ ይመስል ብኸመይ ከተፃውዒትና ነተግብሮ ብኸመይ ከተፃውዒት ኣምላኽ ኣብ ህይወትና ተግባራዊ ጌርናስ ንምድና ንህዝብና ንበረኸት ንምድሓን ንኸውን ብዝብል ኣርእስቲ እዩ ነይሩ ሎማዓንቲ ድማ ሓቢርና ናይ ኣምልኾ ናይ እግዚአብሔር ምስጋርን ናይ ፍቅሪ ጊዜና ሕሊፍና እቲ ዘለና ዓመታዊ እቅድ እቲ ዓመታዊ ሪፖርቲ ምቕራብ ነይሩ ኣቕሪብና እንደገና ዓመታዊ እቅድና ድማ ኣቕሪብና ኣለና እግዚአብሔር ኣምላኽና ዝተባረኸ ይኹን ሰናይ ናይ ፍቅሪ ጊዜ ጽቡቕ ጊዜ ነይሩና ክብርና ኣምላኽ ይኹን ንቐጻሊ ፕሮግራም ተታሒዙ ዘሎ ብትግራይ ደቂ ኣንስትዮ ቃለ ህይወት ሕብረት ቦርድ ብዋና ጸሓፊትና መሰረት ሓቢርና ማለት እዩ ዓመታዊ እቅድ ኣውጢና ኣለና ካብቲ ዓመታዊ እቅድ ተወሰነ ድማ ንምዝራብ ሓደ ደቂ ኣንስትዮ ኣገልግሎተን እቲ ኣብ ህይወተን ዘሎ ብመጽሓፍ ቅዱስ ጥንዓት ይኹን ብትምህርቲ ኣካዳሚ ይኹን ብስልጠና ይኹን ብጉብኝት ይኹን እቲ ኣብ ውሽጠን ዘሎ ጸጋ ብምክፍፋል ንብዙሓት ንበረኸት ዝኾና ኣብ ምዕባይን ኣብ ምዕባልን ሓላፍነት ብዝመልኦ መሰረት ዓመታዊ እቅድ በብወርሓቱ በብ3 ወርሒ በዓመት እውን ድግበር በብታሽሙ እቅድ ዘውፀና ያለና ብኡ መሰረት በቃ ትግራይሲ ደቂ ኣንስትዮ እቲ ዘለና ጸጋሲ ንምድርና እንታይ እዩ ንበረኸት ንምድሓን ንምዕጣቕ ደቂ ኣንስትዮ ንምዕጣቕ ብወንጌል ንምዕጣቕ ንበረኸት ክኾና ንምድሓን ክኾና ቤተሰብ ኣሎ ሃገር ኣሎ ህዝቢ ኣለና ስለዚ ነቲ ኣብ ጸልማት ዘሎ ህዝብና ንምድሓን ደቂ ኣንስትዮ ድማ ንምዕጣቕ ዝዓመታዊ እቅድና ዝኣቅድናዮ እቅድ ኣሎ ብኡ መሰረት ንምንቅስቓስ ኣቂድና ኣለና ማለት እዩ ባጀት እዩ ዝጥግመና ባጀት ናይ ባጀት ሕፅረት ጀመርቲ ካብ ምዃንና ኣንጻር ባጀት ብጣዕሚ እዩ ዝሓፅረና እና ብባጀት ካብ ባጀት ሕፅረት ብዝሓለፈ 2018 እንኳስ ብዙሓት ዘይሰራሕናዮም ካብ ባጀት ሕፅረት ዝተልዓለ ዘይሰራሕናዮም እቅዳት ኣለዉ ግን እግዚአብሔር ይመስገን ሕጂ ከዓኒ እግዚአብሔር ኣምላኽ ይረድአና እዩና ብእምነት እግዚአብሔር ኣምላኽና ብዝረድአና መጠን እቲ እቅድ ኣቂድና ኣለና ግን ናይ ባጀት ሕፅረት ግን ብጣዕሚ ኣለ እሺ ብትግራይ ደረጃ ብትግራይ ቃለ ህይወት ሕብረት ዋና ጽሕፈት ቤት ይኹን ናይ ሴቶች ቢሮ ይኹን ጠቕላላ ክሳብ ሕጂ ሙሉእ ብብዙሕ ዓይነት ምትሕብባርን ምትሕግጋዝን ገይሮምና እዮም ብዙሕ ኣስተዋፅኦ ገይሮምና እዮም ደጊፎምና እዮም የማናይ ኢዶም ሂቦምና እዮም እንዲያውም ነዚ ሕጂ ዝናካይዶ ዝቐነና ፕሮግራም ኳስ ብዙሕ ኣስተዋፅኦ ገይሮምና ሓገዝቲ ኣካላት ድማ ብምድላው ብምንግጋር ብምፅሓሓፍ ክሕግዙና ድማ እንደገና ሕጂ ሓደራ ንብል ማለት ንላዎ ማለት እዩ